سلام كبراتن كبران تخاتلت نايت مدب كمي قنيخم انكو بسلام نابخانا حساب تي في بسلام مزخم سلام املاخ مسخم كون ناتمنخو نامنايلوم تحسنا خبلكم ማጨባ አዚ ጥዑሚው በፍላይ በተፈጥሯዊ ዝተመስረሐ ምዝኸውን ማለት ብዘይ ኬሚካል እዚ ክብል እንከለኹ ውጽኢት ናይ ሓድሽ ጸባ ብግቡእ ዝረገ አጅቦ ማለት እየ ኣብ ዓድና አጅቦ ብዘይ ኬሚካላዊ አሲድ በተፈጥሯዊ ከም ስራሕ ንፈልጥ ኢና ኣብ ዘለናዮ ስደት ከምኡ ክንሰርሕ ይከኣል ዶ ብዘይ ኬሚካላዊ አሲድ ከመይ ጌርካ ክስራሕ ይኽእል ጥቕሙ እንታይ እዩ ጎናዊ ሳዕቤናት ከይህልዎ ዶ መን ክወስድ ኣለዎ መን ከኽጥንቀቐሉ ኣለዎ ملسي نازم طقسنا يمزلنا حتوتاتن كالن نمركب سبسكرايب بزي مرسع كسامو داتا فيديو بحنساب نزنح نمتوي إن حتى حتو ماجبا انتايو ماجبا حدا كابتم داك السباز تكملهم انتاوين مقبتاتيو ناشات عامتات أمالا أفريكان إيروبان إيشان ماكلاي مبرغن سركوب السبات كل ميلاتات تتغيمهم ماجبا يسرحيهم إذا خوا فابريكاتات ويكا كيميكالات كدم مفتارو من متقامو من مالتيو لومي أجبو أب على مولي زبلا جلس سبات مع التوكس دخلو جلس سبات دما سبحي كيلوسترول وكات سجم حقا مقبس لزفرحو كاو خرحو نريومينا بز مغنيات الزدما أجبونا أكلتنا بخمي حقزو كامتن لعلن تبلينا انتاكن كون نخل أجبون هزانات عبيتن كمون شماقلتات زوسلو عاقانات يفلالي دزبل حتو كدني خلعال أجبو تعوق تحستونا يتزبايو تحستونا يتزبان ترينا دما ماي بروتين سبحي شكر مالت لاكتوسن معدناتن يوم تزبانا باجبو أبصغيرو لقزيخا مبزحتو ما يوجد اتام سترفو بروتين سبحين كمون سترفو معدناتن يتاخاخو بما ازم بمعازاتات زيادة ملاقاتن حبتاماتن زخانخا أجبو يلان تزوعو مالتي لازم مخنيات تزيد ما أجبو كاب تزبان العلي عزق زبالن نخانا قامطو ويكان خنكزونا قلل زبالن زخون أما جمرتا خمس تغصنايا عمل لعالم زركب حبرة سب أجبو يسرح نيريو بزي كيميكالن بزي ماشينن مالتيو كم قدامي تنتبي علينا نزارب بلا أجبو بزي أسيد ويكا بزي كيميكال كمي جيرنا نسرح بزح السبات أجبو نمسرح لمين ويكا فينجر وي أجو تزدلي مسلوم انتو غانا قنزي أقداسي كونن انو خاب بزم صعبو خلطة منقدي تفتراو أجبو خنسرح نخلينا اتقدامي تفتراو رقو تصبو جيرو زرقة بتحو درجة حاوي مقد بمهابي تفتراو رقو ويكا بلين يوغارت تصبو جيرو مسرقة خنبلن كلنا بتوسن وصنو مايز مسلي فتري أسيد ما كم تفتراو أسيد كوينو زاقلقلو نزي نبرود لنا رقو أبتوحوت ويكا هود زخون حاون استخدمو أسبغس ندامو أكخير نكلا اتي أجبون ماي أجبون اندا تفلالي خيد زحز انتلا مسيلو أسكيرنا خنخوصا نخلينا دحرز مسرح اتماين أجبون مستفلالي نخزحل نزتوسن قزين قرفو مزحالخا بزدلنا ينقر نتأجبون نتماين نفلاليو اتماي أجبو خنكحفرنا هم صوتيا نزبر ديحرنا هنرينا ادخلي منقدي بتفتراو منقد أجبون سرحالخا ازيو حادش تسبا بعلنا بمرقايو حادش تسبا نخرق قزيس لزرلي تعقز تخلينايو بالصفوف هسرارها دحر قال ساعات قلتف من تخرقالنا أمو لبلا بوتا نقومتا ويون حدا من كزاكل رقو خنحوصلو نخلينا ركيلنا أبز حسبنا له دما قاع إلو بتوسن وسنو كم ما يزمسل كنرخن كلالنا أزيد ما أبا قديما كم تقسكو كم تفتراو أسيد كوينو زاقلقلو دحرزي نزرقو أبتوع درجة مغزلو حاوي مغط نهبو اتمغط ندال على خيط كله اتأجبون ماين كفلالة خجمنري أزينا خنفلوحو يبلان مخنياتو تأجبو خبتاتن سلازخل اتماين أجبون مستفلالي أوريدنا نقل قزين الصبيون خزحل مسحل دما تأجبون ماي أجبون فلالينا نتكاملو مالتيو ازي بتفتراو من قد نرخبو أجبو فوكسن أبسرعة محاق دما زي شكرنانيو كم كالي تنتبي علينا نزار بلا دما أجبو بخمي مقدي كنوست نخيل بزح مبريه زدلي حتى كواتا زي كونت قلا نمتكاسكن نبينو كنبلعو نخالينا مسحملتي بمحواس بباني كمون ساندويتشن كالنجيرنا كنوستن خالينا بز مقبزي من يوم زيارات ربحت النزبل أب عبية زركبو هزانات كاب حمام نزحاويو أب استفلالي درجة عدمز في الليل سبات كالسيم نزر اليوم أرقاوين كمون تحشو هزلوهم سبات يوم كمون بتوسخي بهيمانتو منقدي كابتوم نزا أبزخونولو كامناي بلعت مقبوون يوستوهم كمسار سيتي نتبلع لنا نزاربلا أجبو معرخ نزدقدسنا نزاربولس انتاي تقامي تحستو فيتامين سلازلو ويو
ኣጅቦ ንኣካላትና ዝድግፉ ኣዝዮም ኣገደስቲ ዝኾኑ ቫይታሚናት ዝሓዘ እዩ። ገለ ካብኦም ንምጥቃስ ዘምስዕብ እዮም። ቀዳማይ ትሕዝቶ ቫይታሚን ኤ እዩ። ቫይታሚን ኤ ንኣካላትና ንምርኣይ ዓይኒ ይድግፍ፣ ናይ ምክልኻል ዓቕሚ ይሕይል፣ ቆርበትና ጥዕና ዘለዎ ይገብሮን፣ ከምኡውን ንቆልዑን ነፍሰ ፁራት ደቂ ኣንስትዮ ብማእከላይ መጠን ማለት እዩ ከምኡ ንኣረጋውያን ኣዝዩ ጽቡቕ እዩ። ካልኣይ ኣብ ኣጅቦ ዝርከብ ቫይታሚን ቢ12 እዩ። ቫይታሚን ቢ12 ወይ ከዓ ቢ12 ንኣካላትና ንስራሕ ነርቭ ይሕግዝ፣ ንጥዕና ሓንጎልና ይድግፍ፣ ዋሕዲ ደም ይከላኸል፣ ከምኡውን ንዓበይቲ ንመንእሰያት ከምኡውን ብዙሕ ስጋ ንዘይብሉ ሰባት ኣዝዩ ኣገዳሲ ባእታ እዩ። ሳልሳይ ቫይታሚን ቢ2 ራይቦፍላቪን ማለት እዩ። እዚ ኸዓ ንፍርያት ፀዓት ይሕግዝ፣ ጥዑይ ቆርበት ንኽህልወና ይገብር፣ ከምኡውን ኣካላትና ምግቢ ብግቡእ ንኽጥቀመሉ ይሕግዞ። ራብዓይ ቫይታሚን ኬ2 ብፍላይ ኣብ ብተፈጥሮ ዝተመስረሐ ኣጅቦ። ጥቕሚ ቫይታሚን ኬ2 ንኣካላትና ካልሲየም ናብ ኣዕጽምቲ እምበር ናብ ሻሚቆታት ደም ንኸይኣቱ ይሕግዞ፣ ከምኡውን ንጥዕና ልብን ኣዕጽምትን ይድግፍ። ሓምሻይ ኣብ ኣጅቦ እንረኽቦ ቫይታሚን ዲ ብውሕድ መጠን። እዚ ቫይታሚን ዲ ካልሲየም ንምምጻእ ይሕግዘናን ከምኡውን ንናይ ምክልኻል ዓቕሚ ይድግፍን። ስለዚ ኣጅቦ ምንጭ ቫይታሚን ዲ ዘይኮነስ ቫይታሚን ዲ ናጣቕማ ካልሲየም ንኽድግፍ እዩ ዝሕግዞ። ኣጅቦ ብቫይታሚናት ከይተሓፅረ ኣዝዮም ብዙሓት ዝኾነ ማዕድናት እውን ይዝውንን። ገለ ካብኦም ንምጥቃስ ቀዳማይ ካልሲየም ንኣካላትና ዱልዱል ኣዕጽምትን ኣስናንን ይሃንጽ፣ ምንቅስቓስ ጨዋዳታት ይድግፍ፣ ከምኡውን ንኣብ ኩሉ ደረጃ ዕድመ ዝርከቡ ሰባት ኣዝዩ ኣገዳሲ እዩ። ካልኣይ ፎስፎረስ ምስ ካልሲየም ይሰርሕን ንኣዕጽምቲ ይድግፍን፣ ከምኡውን ፍርያት ፀዓት ይሕግዝ። ሳልሳይ ዚንጎ ንምክልኻል ዓቕሚ ይሕይል፣ ንሕውየት ቁስሊ ይሕግዝ፣ ከምኡውን ንዕብየት ይድግፍ። ራብዓይ ኣብ ኣጅቦ ንረኽቦ ማዕድን ብውሕድ መጠን ማግኔዚየም ኣብ ኣካላትና ጨዋዳታት ንኽዛነዩ ይሕግዝ፣ ህድመት ልቢ ይድግፉ፣ ከምኡውን ምጭባት ይቕንስ። ሓምሻይ ድማ ሶዲየም እዩ። ሶዲየም ንኣካላትና ናይ ነርቭ ምልክታት ይሕግዝ፣ ፈሳሲታት ይቆጻጸር፣ ካብ መጠን ላዕሊ እንተደኣ ኮይኑ ግን ጎዳኢ ክኸውን ይኽእል እዩ። ከም ራብዒቲ ነጥቢ ልዕልና ንዛረብላ ድማ ኣጅቦ ዝኹሉ ትሕዝቶ ካብ ሃለወስ እንታይ ዓቢ ጥቕሚ ንኣካላትና ክህበና ይኽእል? ኣጅቦ ብመጠን ምስ እንበልዖ ንኣዕጽምቲ ይሕይል፣ ንዕብየት ጨዋዳታት ይድግፍ፣ ጽጋብ ንኽስማዓና ይገብር፣ ንጥዕና ማዕናጡና ይድግፍ፣ ከምኡውን ህፃናት ንኽዓብዩ ብጽቡቕ ይሕግዞም፣ ንሽማግለታት ድማኒ ድኽመት ናይ ኣዕጽምቲ ከይረኣዮም ድጋፍ ይኾኖም። ከምኡውን ብፍሉይ ዝበለ ኣጅቦ ኣገዳሲ ነዞም ዝስዕቡ ሰባት ድኹም ሸውሃት ዘለዎም፣ ክብደት ሰብነት ምውሳኽ ንዘድልዮም ሰባት፣ ከምኡውን ካብ ሕማም ንዝሓወዩ ሰባት። ከም ሓምሸይቲ ነጥቢ ኣሌልና ንዛረበላ ኣጅቦ ኣዝዩ ሰፊሕ ዝኾነ ትሕዝቶን ጥቕምን እዩ ዘለዎ። ስለዚ ብብዝሒ እንተወሲድናዮ ጎናዊ ሳዕቤን ክህልዎ ይኽእል ዶ? ኣጅቦ ዋላ እኳ ውሑስ እንተኾነ ካብ መጠን ላዕሊ ምዝኾን ግን ገለ ሳዕቤናት ክህልዎ ይኽእል እዩ። ገለ ካብኦም ድማ እዞም ዝስዕቡ እዮም። ቀዳማይ ብዘይ መደብ ክብደት ሰብነት ምውሳኽ እዩ፣ ምክንያቱ ብዙሕ ካሎሪ ስለ ዘለዎ። ፀገማት ምሕቃቕ ምግቢ፣ ምንፍርፋር፣ ከምኡውን መንፋሕቲ፣ ብፍላይ ከዓኒ ናይ ላክቶስ ፀገም ዘለዎም ልዑል ፀቕጢ ደሙን ከስዕበልና ይኽእል፣ ምክንያቱ ልዑል ዓቐን ሶዲየም ወይ ከዓ ጨው ስለ ዘለዎ። ብቐጻሊ ብብዝሒ እንተተበሊዑ ልዑል መጠን ኮሌስትሮል ከስዕበልና ይኽእል፣ ከምኡውን ፀቕጢ ኩሊት፣ ምክንያቱ ንገለ ሰባት ብዙሕ ፕሮቲንን ጨውን ክኾኖም ስለ ዝኽእል። ሻድሸይቲ ነጥቢ እንወስዶ መጠን ኣጅቦ ብደረጃ ዕድመ ይፈላለ ድዩ? እወ ይፈላለ እዩ። ንቆልዑ ብጣዕሚ ጽቡቕ እዩ። ንዕብየት ኣዕጽምቲ ኣዝዩ ስለ ዝድግፈሎም መዓልታዊ ብንእሽቶ መጠን ክወስዱ ኣዝዩ ይድምከር። ንንኣሽቱ መንእሰያት ንዕብየት ጨዋዳታትን ኣዕጽምትን ስለ ዝድግፈሎም ምስ ፍረታትን ኣሕምልትን ሚዛናዊ ብዝኾነ ክወስዱ ይግባእ። ዓበይቲ መንእሰያት እውን ብመጠኑ ውሑስ እዩ። ብፍላይ ንኣካላዊ ምንቅስቓስ ንዝገብሩ ሰባት ኣዝዩ ሓጋዚ። ንዓበይቲ ኣረጋውያን ከዓኒ ንሓይሊ ዓጽሚ ብጣዕሚ ስለ ዝጠቕሞ ብዘይ ጨው እንተወሰዱ እዩ ዝምረጽ። ሻውዒቲ ነጥቢ እንሪኣ ንዝተጠቐሱ ደሎ ጎናዊ ሳዕቤን ንምክልኻል መኒኽ ወስዶ ደሎ መኒኸ ካብ ምውሳዱ ክጥንቀቕ ኣለዎ። እቶም ኖርማል ክወስዶ ዝኽእሉ ዘምስዕቡ እዮም። ቆልዑ፣ ነፍሰ ፁራት ደቂ ኣንስትዮ ብመጠኑ፣ ዓበይትን ሽማግለታትን ድኹም ኣዕጽምቲ እውን ዘለዎም ኣጅቦ ኣብ ምውሳድ ክጥንቀቑ ወይ ከዓኒ ከወግድዎ ዝኽእሉ ሰባት ድማ ዘምስዕቡ እዮም። ሕማም ኩሊት ዘለዎም፣ ልዑል ፀቕጢ ደም ዘለዎም፣ ከምኡውን ልዑል ኮሌስትሮል ዘለዎም ሰባት እዚኦም ልዑል ኮሌስትሮል ዘለዎም ሰባት ገደብ ክገብሩሉ እምበር ጠቕላላ ዶ ከብልዎ ይኮንና ንመክር ዘለና። ከምኡውን ላክቶስ ዘይፃወሩ ሰባት እዮም። ላክቶስ ክንብል ከለና ዓይነት ትሕዝቶ ሽኮር ኮይኑ ብስፊሕ ዝበለ ኣብ ኔክስት ቪድዮ ማይ ጨባ ይስተ ዶ ኣይስተን ኣብ ዝብል ኣስፊሕና ክንሪአ ኢና። ሕፅር ዝበለ ኣብ ላዕሊ ከም ዝረኣናዮ ኣጅቦ ጎዳኢ ወይ ከዓኒ ተኣምራታዊ ዝኾነ መድሃኒት ኣይኮነን። እንታይ ደኣ ብዝሒ ሚነራላትን ቫይታሚናትን ዝውንን ኮይኑ
ባህርያውን ባህላውን መግቢ እዩ። ስለዚ ብመጠን ዘድልየና ደረጃ ብምውሳድ ተጠቀምቲ ክንከውን ይግባእ። ናይ ሎሚ ቪድዮ ትሕዝቶና ነዚ ይመስል ነይሩ። ኣብ ሃናፂ ሓሳብ ቲቪ መፂኹም ስለ ዝተኸታተልኩም እናመስገንና። እዛ ቪድዮ ጠቃሚት ኮይና እንተረኺብኩማ ላይክ ሃብዋ፣ ንፈተውትኹምን ቤተሰብኩምን ንኽበፅሖም ሼር ብምግባር ንዝያዳ ትሕዝቶ ሳብስክራይብ ኣይትረስዑ ኢኹም። ኣብ ቀጻሊ ቪድዮ ክሳብ ንረኸብ ከዓ ሰናይ ንዓኹም።